እዚ ሰላምታና ተቐበሉ ፈነዋናት ካታተሉ ክብራት ተዓዘብትና ንሎም ሶኒ 11 ግንቦት 2026 ተዳለወ ሓድሽ ዜናታት ዕዘልኩም ቀሪብ ኣለኹ ምክታልኩም ብክብሪ ዓድም ፈለማ ቀናጥፍታቱ ቀዳማይ ሚኒስትር ኢትዮጵያ አብይ አሕመድ ሎሚ ንግሆ ምስ አካየዲ ስራሕ IMF ተራኺቡ ኣብ ሱዳን ቀጻሊ ወለዶ ኣሸበርቲ ይውለዱ ከም ዘለዉ ተገሊጹ ነቲ ምፍራስ ዩጎዝላቪያ ዝገልጽ ጽሑፍ ደጊመ የንብብ ኣለኹ ምክትል ኣቦ ወንበር ሕወሓት ትራምፕ ኢራን ንእማም ምቁራጽ ኩናት ኣሜሪካ ዝሃበቶ ምላሽ ፍጹም ተቐባልነት የብሉን ኢሎ ቀዳማይ ሚኒስትር እስራኤል ቤንጃሚን ናታንያሁ ምስ ኢራን ኩናት ከም ዘይተወድአ ገሊጹ እዝን ካልእን ብዝርዝር ሒዘልኩም ከቐሪበ ክትከታተሉኒ ብኽብሪ ዕድም ቀዳማይ ሚኒስትር ኢትዮጵያ አብይ አሕመድ ሎሚ ንግሆ ምስ አካየዲ ስራሕ IMF ክሪስታሊና ጆርጂቫ ተራኺቡ ኣብ ቁጠባዊ ምዕባለ ሽርክነትን ሓባራዊ ቀዳምነት ሓሳባት ከም ዝተለዋወጡ እቲ ቀዳማይ ሚኒስትር ገሊጹ ወሲኹ ስለቲ ልቦና ዝመልኦ ዕላልን ቀጻሊ ጽምዶን እውን ኣመስጊኑ ኢትዮጵያ ብናይ IMF ባንክ ዕዳ ዘዕለቕለቐት ምዃና ዝፍለጥ እዩ እዚ ድማ አብይ አሕመድ ካብ ዝመጽእ ንድሓር እዩ ኢትዮጵያ ብሰዓት እዚ ዝኾነ ወሰክ ክፍሊት ግብሪ ይኹን ካልእ ወሰክ ክፍሊታት ክትገብር እንተኾይና ብትእዛዝ ናይ IMF እዩ ዝካየድ ምክንያቱ ብትሪሊዮን ብር ዕዳ ካብ IMF ባንክ ዕዳ ስለ ዘለዋ አቶ አማኑኤል አሰፋ ነቲ ብምፍራስ ዩጎዝላቪያ ዝገልጽ ጽሑፍ ደጊመ የንብብ ኣለኹ ክብል ገሊጹ ምክትል ኣቦ ወንበር ሕወሓት አቶ አማኑኤል አሰፋ ሎሚ ኣብ ጽሑፉ እንታይ ዓይነት ተመሳሳልነት ኣለዎ ብምባል ስዒቡ ድማ ብዛዕባ ህሉ ኩነታት ኢትዮጵያ እናስተንተንኩ ነቲ ምፍራስ ዩጎዝላቪያ ዝገልጽ ጽሑፍ ደጊመ የንብብ ነይረ እቲ ነዊሕ መስመር ምፍራስ ዩጎዝላቪያ ድማ ምስ ገለ ኩነታት ኢትዮጵያ ዝመሳሰል እዩ ዝመስል ነይሩ ይብል አቶ አማኑኤል ነዛሃበ መግለጺ ከም ወርትዖ ጠቂሱ ክልቲአን ሃገራት ብብሔር ብቋንቋ ብሃይማኖት ፖለቲካ መንነትን ከም ዝመሳሰለን ዩጎዝላቪያ ቅድሚ ዮሴፍ ቲቶ ምስ ኢትዮጵያ ቅድሚ መለስ ዜናውን ከም ዝነበረት ዩጎዝላቪያ ብመሪሕነት ቲቶን ኢትዮጵያ ኣብ ትሕቲ መሪሕነት መለስን ሓደ ምዃነንን ድሕሪ ሞት ቲቶ ኣብ ዩጎዝላቪያ ዘጋጠመ ቅልውላዋት ምስቲ ድሕሪ ሞት መለስ ዜናዊ ኣብ ኢትዮጵያ ዘጋጠመ ቅልውላው ዘመሳሰል ምዃኑ ኣብ ዩጎዝላቪያ ዝተፈጸሙ ከበባታትን መዳጎን ማዓስከራትን ዓሌታዊ ጽሬት ዓመፅን ካልኦት ምስ ናይ ኢትዮጵያ ዝመሳሰሉ ምዃኖምን ኣብ ክልቲኦም ሃገራት ዘለዋ ዞባታትን ቁጠባታትን ምዝመዛን ሸለልትነትን ተመሳሳሊ ምዃኑን ከምኡውን ኢትዮጵያ ኣብ ፕሪቶሪያ ኣብ ዩጎዝላቪያን ስምምዕ ዳይተን ኣብ ግብሪ ዘይምውዓለን ብድሆ ከም ዘጋጠመ እውን ይገልጽ አቶ አማኑኤል አስዒቡ ኣብ ኢትዮጵያ ደማዊ ምብትታን ዩጎዝላቪያ ክሰት ዘለዎ ተኽእሎታት እናወሰኸ ይኸይድ ከም ዘሎ ገሊጹ ኣብ መደምደምታ ልዕሊ 100 ሚልዮን ህዝቢ ዝነበረላ ሃገር ዳግማይ ከም ዝኣመሰለ ዘሕዝን ትራጀዲ ከየጋጥማ ከሎ ስለምንታይ ማሕበረሰብ ዓለም ሰቂሉ ክብል ዝደሊ ክብል ሕቶ ኣቐሚጡ ደቡብ ሱዳን ወታደራዊ ማዓስከር ግብፂ ክዕጾ ኣዚዛ ደቡብ ሱዳን ኣብ ሃገራት ዝርከብ ወታደራዊ ማዓስከር ግብፂ ክዕጾ ብምእዛዝ ኣብ ምብራቕ ኣፍሪቃ ዝነበረ ዞባዊ ጸቕጢ ለውጡ ዳግማይ ከቐርጽ ዝኽእል ስጉምቲ ምዃኑ ይግለጽ ትውሳነ ኣብ ጥቓ ደቡብ ኢትዮጵያ ዝነብር ወታደራዊ ህላወ ካይሮ ከብቅዕ ዝገብር እዩ ንምንጭታት ማዕከናት ዜና ደቡብ ሱዳን ብምጥቃስ ዝወፀ ጸብጻብ እቲ ትእዛዝ ኩሉ ወታደራዊ ንጥፈታት ግብፂ ኣብቲ ዞባ ሙሉእ ክቋረጽ ዝገብር ምዃኑ ጸብጻባት ዘሱዳን ታይምስ የመልክት ሽወደን ሆራድ ኣብ ቀረባ ግዜ ዘውፅኦ ጸብጻብ ኣብ ሱዳን ቀጻሊ ወደዶ ኣሸበርቲ ይውለዱሎ ዝብል መጠንቀቕታ ኣመሓላሊፉሎ ኣብ ሱዳን ናይ ፕላን ኢንተርናሽናል ዳይሬክተር መሐመድ ከማል ኣብቲ ዓዲ ዘሎ ናይ ሕጊ ኣልቦነትን ህውከትን ንኣሽሓት መንእሰያት ብጥበራ ግብረ ሽበራውያን ጉጅለታት ንኽምልመሉ ዓብ ዕድል ይፈጥር ከም ዘሎ ኣጠንቂቑ እዞም መንእሰያት ኣብቲ ነንሕድሕድ ውግእ ከቢድ ዓመፅን ግፍዕን ዝረኣይሉ ኮይኖም ብዙሓት ህፃናት ድማ ብግዴታ ኣፅዋር ክዓጥቁ ተገዲዶም እዮም ብሰንኪ ኩናት ሚልዮናት ህፃናት ንልዕሊ 3 ዓመታት ካብ ትምህርቲ ተሓሪሞም ምጽንሖም ንመልመላ ኣሸበርቲ ዝያዳ ተቓልዖ ይገብሮም እቲ እናዓበየ ዝኸይድ ዘሎ ሓይሊ ኣሸበርቲ ኣብ ወጻኢ ንህዝባዊ ጸጥታን ኣህግራዊ ስርዓትን ዓብ ስጋኣት ከም ዝኾን እቲ ጸብጻብ ይሕብር ኣብዚ እዋን እዚ ሱዳን ኣብ ዓለምና ዝዓበየ ናይ ምፍንቓልን ሰብኣዊ ሓገዝ ዘድልዮም ህፃናት ዝርከቡላ ዓዲ ኮይናላ ብሓፂሩ ኣብ ሱዳን ዘሎ ኩናት ሕድሕድን ዘይምርግጋእን ሓደስቲ ወለዶታት ኣሸበርቲ ንኽፍጠሩ ጥኑፋት ጉጅለታት ከስፋሕፍሑ ምቹእ ባይታ ይፈጥር ከም ዘሎ ዝተፈላለየ ጸብጻባት የመልክቱ ኣለዉ ከም አልቃዒዳ ዝኣመሰሉ ጥኑፋት ጉጅለታት ካብ መወዳእታ 2022 ጀሚሮም ኣብ ሱዳን ጂሃድ ዝእውጅ ጸኒሖም እዮም ኣብ 2025 ድማ ጉጅለ ISI ኣብ ሱዳን ዘሎ ኩነታት ዝተረሳዕ ምዃኑ ብምጥቃስ ሙስሊማት ሱዳን ትሕቲ ሰንደቕ ዕላምኦም ክስለፉ ጻውዒት ኣቕሪቡ ነይሩ እዩ ጥኑፋት ጉጅለታት ነቲ ዘሎ ቁጠባዊ ውድቀትን ስእነት ስራሕን ክሳብ 58% ኣብ 2024 ተቃውሞ መንእሰያት የጻውዱ ኣለዉ ብተወሳኺ ዝተፈላለዩ ዕጡቃት ጉጅለታት ንህፃናት ብሓይሊ ኣብ ውትድርና ይምልምሉ ከም ዘለዉ ሕብራት ሃገራት ኣጠንቂቑ ኣሎ
مستناي قدم ساعات البشر ዝተኣሳሰሩ ናይ እስልምና ጥርኑፋት ሚሊሻታት ብፍላይ ሊዋ አልበራ ኢብን ማሊክን ዝተባሃሉ ጉጅለ ምስራዊ ሱዳን ሳፍ ተሰሊፎም ይዋግኡ ኣለዉ። እዚ ድማ ሱዳን ናብ ናይ ቀደም ናይ እስላማዊ ጥርናፈን ዘመናት ክትምለስ ትኽእል እያ ዝብል ስጋኣት ፈጢሩ ኣሎ። ኣብ መጋቢት 2026 መንግስቲ ኣሜሪካ ነቲ ኣብ ሱዳን ዘሎ ናይ ሙስሊም ብራዘርሁድ ጨንፈር ዓለም ለኻዊ ግብረ ሽበራ ጉጅለ ኢሉ ፈሪጅዎ ኣሎ። እቲ ልዕሊ 6500 ኪሎ ሜትር ዝዝርጋሕ ጉልጽ ዶባት ሱዳን ምስ ጎረቤት ሃገራት ንኣሸበርቲ ጉጅለታት ንምስልጣን ኣጽዋር ንምልኣኽን ከም ውጭእ ቦታ የገልግል ኣሎ። ክልቲኦም ተዋግእቲ ወገናት ሰራዊት ሱዳን ሳፍን ፈጣን ደጋፊ ሓይልታት RSFን ነናሓድሕዶም ኣሸበርቲ ብምባል ይካሰሱ። ብፍላይ ሰራዊት ሱዳን RSF ግብረ ሽበራዊ ተባሂሉ ክፍረጅን ክጽውዕ ከሎ RSF ድማ ሰራዊት ሱዳን ምስ ጥርኑፋት ጉጅለታት ኪዳን ይሰርሕ ኣሎ ይብል። እዚ ኩነታት እዚ እንተዘይቆይሙ ሱዳንና ዓለም ለኻዊ ግብረ ሽበራ ጥርናፈን ጥርኑፋት ሓይልታትን ቀንዲ ማእከል ክትኮን ከም እትኽእል ሰሞያ ጸጥታ የጠንቅቑ ኣለዉ። ፕሬዚደንት ዶናልድ ትራምፕ ኢራን ነቲ ኣሜሪካ ዘቕረበቶ እማመ ምቁራጽ ኩናት ንዝሃበቶ ምላሽ ፍጹም ተቐባልነት የብሉን ክብል ነጺግዎ። ማዕከናት ዜና ኢራን ቴስኒም ቴህራን ብመገድታ ከም መንጎኛ ክልቲአን ሃገራት ኮይና ክትጽዕር ጸንሐት ፓኪስታን ዝለኣኸቶ እማመ እቲ ኩናት ኣብ ኩሉ ግንባራት ብቕጽበት ደው ክብል እገዳ ሓይሊ ባሕሪ ኣሜሪካ ደው ክብልን ኣብ ልዕሊ ኢራን ተወሳኺ መጥቃዕቲ ከይፍጸም ውሕስነት መሃብን ዘጠቓለለ ምዃኑ ገሊጹ። ዋላ እኳ ሓሊፉ ምልውዋጥ ተኽሱ እንተሃለወ እቲ ኣብ ለካቲት ብኣሜሪካን እስራኤልን ተጀመረ ኩናት ንምቁራጽ ዝርርብ ንምምቻእን ዝዓለመ ተኽሲ ደው ምባል ተገይሩ ጸኒሑ እዩ። ኣብ ዝሓለፈ ሰሙን ትራምፕ ኣብ ልዕሊ ኢራን ዝካየድ ዘሎ ኩናት ቀጢፉ ክውዳእ ክብል ተዛሪቡ ነይሩ እዩ። ቀዳማይ ሚኒስትር እስራኤል ቤንጃሚን ናታንያሁ ግን ቅድሚ እዚ ኣንጻር ኢራን ዝካየድ ዘሎ ኩናት ምዝዛሙ ኢራን ዝኣክበቶ ዝማዕበለ ዩራኒየም ክውፅኦ ኣለዎ ኢሉ። ናታንያሁ ምስ ሰደቓይ CBS ኒውስ ኣብ ዝገበሮ ቃለ መሕትት ሕጂ እውን ክፈርሱ ዘለዎም መማዕበሊ ቦታታት ኣለዉ ኢሉ። ብሰንበት ፕሬዚደንት ኢራን ሞሱድ ፔዜሽያን ንእማመ ቴህራን ብቐጥታ ከይጠቐሰ ኣብ ቅድሚ ጸላእትና ፈጺምና ርእስና ኣይነድንን ብዛዕባ ዘተ ወይ ድርድር ምልዓት ድማ ኢድካ ምሃብ ወይ ድማ ንድሕሪት ምምላስ ማለት ኣይኮነን ኢሉ። ትራምፕ ኣብ ሶሻል ትሩዝ ኣብ ዝዘርግሖ ጽሑፍ ካብቶም ወከልቲ ኢራን ዝበሃሉ ዝረኽቦ መልሲ ኣንቢቤ ኣለኹ ኣይፈተኽዎን ፍጹም ተቐባልነት የብሉን ክብል እውን ጽሒፉ። ማዕከናት ዜና ኣሜሪካ ኣክሲዮስ ከም ዝጸብጸቦ እቲ ብ14 ነጥብታት ዝሓዘ በዓል ሓደ ሰነድ ስምምዕ ኣሜሪካ ምቁራጽ ንምዕባል ኒውክሌር ኢራን ምልዓል እገዳ ከምኡውን ናጻ ምትሕልላፍ መስመር መጻቦ ሄርሙስ ናብ ንቡር ንምምላስ ዝኣመሰሉ ድንጋገታት ዘጠቓለለ እዩ። ክልተ ሰበስልጣን ኣሜሪካ ካልኦት ክልተ ምንጭታትን ኩሎም ስሞም ዘይተጠቐሰ ብዛዕባቶም ጉዳያት ሓበሬታ ሂቦም ኣለዉ። እዞም ምንጭታት ሓየሉ ኣብቲ ሰነድ ካብ ዝተጠቐሙሉ ውዕላት ኣብ መወዳእታ ንዝብጻሕ ስምምዕ መወከሲ ከም ዝኾኑ ገሊጾም ኢራን ንመጻቦ ሄርሙዝ ምዕጋታ ቀጺላላ። እዚ ድማ ዋጋ ነዳዲ ዓለም ክውስኽ ገይርዎ ኣሎ። ኣሜሪካ ብወገና ንወደባት ኢራን ብምዕጻው ቴህራን ክትሰማማዕ ጸቕጢ ክትገብር ጸኒሓላ። እሱ ጉምቲ ድማ ንኢራን ኣቆጢዑ ይርከብ። ሓይልታት እስራኤልን ኣሜሪካን ብ28 ለካቲት ኣብ ልዕሊ ኢራን ሰፊሕ መጥቃዕቲ ኣየር ከፊቶም ካብ ዝሓለፈ ወርሒ ጀሚሩ ድማ ተኽሱ ዶ ምባል ተገይሩ። ናታንያሁ ምስ CBS ኣብ ዝገበሮ ቃለ መሕትት ኣሜሪካ ንወታደራት ሓይሊ እስራኤል እትህቦ ፋይናንሳዊ ደገፍ ናብ ባዶ ክወርድ እደልለኹ ኢሉ። ኣብ ዓመት 3.8 ቢልዮን ዶላር ንረክብ ካብቲ ተረፈ ወታደራዊ ደገፍ ድማ ንነብስና ከነናግፍ ግዚኡ ዝኣኽለ ይመስለኒ ወሲኹ ድማ ሕጂ ደሚና ኣብ ዝቕፅል 10 ዓመታት ንወዳያ ኢሉ። ኢራን ጎረባብታ ተሓባበርቲ እገዳ ኣሜሪካ ከይኮና ኣጠንቂቓያ። ወታደራዊ ወሃቢ ቃል መሐመድ ኣክራሚንያ ብመጻብኡ ሄርሙዝ ንዝሓርፋ መራኸብ መጀመርታ ምስ ቴህራን እንተዘይተሓባቢረን ከቢድ ሳዕቤን ከም ዘጋጥመን ገሊጹ ክብል ማዕከናት ዜና ኢርና ሓቢሩ። ኣክራሚንያ ኣሜሪካ ነቲ ኣብ ሰሜናዊ ህንዳዊ ውቅያኖስ ዘሎ ሰፊሕ ከባቢ ብመርከባቶም ብምሽፋን ናብ ሓቀኛ ኣገዳ ክቕይርዎ ፈጺሞም ኣይከለዮም ኢሉ። ኣሜሪካ ኣብ መላእ ወሽመጥ ዓረብ ርኡይ ወታደራዊ ህላወ ዘለዎ ኮይኑ ኣብ ቀጠር፣ ባህሬን፣ ኩዌት፣ ኢማራት ዓረብን ስዑድ ዓረብን ዑማንን ወታደራዊ ማዓስከር ኣለዋ። ንጉሳዊ ሓይሊ ባሕሪ ብሪጣንያ ናብ ማእከላይ ምብራቕ መርከብ ውግእ ይልእኽ ከም ዘሎን ኣብ መጻብኡ ሄርሙዝ ንዝካየድ መራኸብ ንምሕላው ኣብ ዝግበር ኣህጉራዊ ተልእኾ ክጽምበር ከም ዝኽእልን ብሰንበት ተገሊጹ ኣሎ። ምስ ፕረዚደንት ፈረንሳ ኢማኑኤል ማክሮን ብምዃን ነቲ ተልእኾ መራኸብ ዝሕለቕ ዘሎ ቀዳማይ ሚኒስትር ዓባይ ብሪጣንያ ሰር ኬር ስታመር እዚ ኣብቲ ዞባ ዝካየድ ዘሎ ውግእ ምስ ተዛዘመ ጥራይ ከም ዝካየድ ገሊጹ። ከም ግብረ መልሲ ናይዚ ድማ ኢራን ብሰንበት ኣብ መጻብኡ ሄርሙዝ ንዝግበር ዝኾነ ይኹን ምውፋር ፈረንሳ ወይ እንግሊዝ ወሳንን ቁልጡፍን ምላሽ ክትህብ ምዃና ኣጠንቂቓ። ማክሮን ፈረንሳ ምስ ኢራን ዝተዋደደ ናይ ጸጥታ ተልእኾ እምበር ምውፋር ሓይሊ ባሕሪ ሓሲባ ኣይትፈልጥን ኢሉ። ኢራን ኣብ ልዕሊ ኣብ ወሽመጥ ዓረብ ዝርከባ ማሓዙት ሃገራት ኣሜሪካ እውን ሕነ ከም ዝፈደየት ይፍለጥ እዩ። ኣህጉራዊ መስመራት መራኸብ ዝከታተል ማእከል ስርሕታት ንግዲ
ባሕሪ ዓባይ ብሪጣንያ ኣብ ቀጠር ካብ ዶውሓ ኣስታት 43 ኪሎ ሜትር ርሕቁ ሓንቲ መርከብ ጽዕነት ብዘይተፈልጠ ፕሮጀክትላይት ከም ታንመት ብምግላጽ ንእሽቶ ባርቕ ከም ዝሰዓበ ግን ከዓ ዝኾነ ጉድኣት ከም ዘይወረደ ገሊጹ። ድሕሪ ማዕከና ዜና ፋርስ ኢራን መንነቱ ዘይተፈልጠ ምንጪ ብምጥቃስ እታ መርከብ ኣብ ትሕቲ ባንዴራ ኣሜሪካ ክትጓዓዝ ከም ጸንዐት ናይ ኣሜሪካ ምዃናን ገሊጹ። ብተወሳኺ ብሰንበት ኩዌት ድሮናት ናብ ክልል ኤራ ከም ዝኣተወን ወታደራዊ ሓይሊ ምስኦም ከም ተረኸበን ገሊጻ። ድሕሪ ሒደት ሰዓታት ኢማራት ዓረብን ምክልኻል ኤራ ካብ ኢራን ዝወፅኣ ክልተ ድሮናት ከም ዝዓገተት ገሊጻ። ካብ ልዕሊ 40 ሃገራት ዝወፁ ሚኒስትራት ምክልኻል ሎሚ ሰኒ ብሪጣንያ ኣብ እትመርሖ መደባት ምክልኻል መራኸቢ መጻወ ሄርሙዝ ክዘራረቡ እዮም። ኣብቲ ኣኼባ እቶም መሻርክቲ እቲ ተጻብኦታት ምስ ተቋረፀ ብኸመይ ንምንቅስቓስ ባሕሪ ክሕልዉ ከም ዝኽእሉ ክዘራረቡ ትፅቢት ይግበር። ብሰንኪ ናህሪ ዋጋ ናብራ ሓድሽ ቴክኖሎጂን ኣብ ዓዲ እንግሊዝ ዝፍጸም ምዝመዛ ቅድሚ ሕጂ ተመዝጊቡ ኣብ ዘይፈልጥ ደረጃ በፂሑ ከም ዘሎ ናፃ ኮሚሽነር ፀረ ግልያነት ኣጠንቂቑ። ኣብ 2025 ልዕሊ 23,000 ግዳያት ዘመናዊ ግልያነት ናብቲ ኮሚሽነር ቀሪቦም ኣለዉ። እዚ ከዓ ካብ ዝሓለፈ ዓመት ብ22% ወሰኺ እዩ። ቅድሚ ሕጂ ተበፂሑ ዘይፈልጥ ኣሃዝ ምዃኑ ተገሊጹሎ። እቲ ጸብጻብ ከም ዝሕብሮ ኣብ ልዕሊ እዚ ኣብ ገበና ዝተዋፈሩ መርበባት ህፁፅ ስጉምቲ እንተዘይተወሲዱ ኣብ ዝመፅእ ዓመታት ምስጋድ ደቂ ሰባት ብኣስገድዶ ምስራሕን ምዝመዛን ምልላይ ኮነ ምጓድ ኣዝዩ ኣጸጋሚ ክኸውን እዩ። ካብቶም ኣብ 2025 ግዳያት ክኾኑ ዝኽኣሉ ሰባት እቶም ልዕሊ 20% ዜጋታት ዓዲ እንግሊዝ እዮም። በዚ ድማ ዝዓበየ ብፅዒት ሒዞም ኣለዉ። ዜጋታት ኤርትራ 13% ብምዝጋብ ካልኣይ ደረጃ ክሕዙ እንከለዉ ዜጋታት ቪየትናም 9% ይስዕቡ። ዓባይ ብሪጣንያ ብሓፈሻ ካብቶም ብብዝሒ ኤርትራውያን ዝነብሩላ ሃገራት ኤውሮጳ እያ። ዝሓሸ ሸቕለትን ዕድላትን ንምርካብ ኢሎም ካብ ዝመርፅዎን ሓንቲ ድማ ዓዲ እንግሊዝ እያ። ኣብ ዝቐረባ እዋን ብፍላይ ካብ ካልኦት ሃገራት ኤውሮጳ ከይተረፈ ብንኣሽቱ ጀላቡ መትረብ እንግሊዝ ሰጊሮም ብብዝሒ ናብቲ ሃገር ክኣትዉ ተራእዮም እዮም። እዚ ጸብጻብ እዚ ሕጊ ዘመናዊን ግልያነት ኣብ ግብሪ ካብ ዝውዕል ድሕሪ 10ታት ዓመታት ዝመፀ ኮይኑ ምዝመዛ ብኸመይ ይምዕብል ከም ዘሎ ንምትንታን ኣብ ልዕሊ 50 ትካላት መውትዓታት ኣኪቡሎ። ነዚ ተወሳኺ ዝደፋፍኣሉ 3 ቀንዲ ረቑሒታት ከም ዘለዉ እቲ ጸብጻብ ይሕብር። ናህሪ ዋጋታት ናብራን ዕዳጋ ውሕስነትን ዘይብሉ ስራሕን እዮም። ኣብ ጥቅምቲ 2023 ኮሚሽነር ፀረ ግልያነት ኮይና ዝተመዘዘት ኤልያኖስ ሊዮንስ ነዚ ጸብጻብ ምዝመዛ ኣብ ውሽጢ ዓዲ እንግሊዝ ንዘለዉ ሰባት ብኸመይ ዝለዓለ ደረጃ ይጸልዎ ከም ዘሎ ዘጉልሕ ምዃና ገሊጻ። ዝኸፍአ መልክዕ ምዝመዛ ኣብዚ ሃገር እናስፋፍሐ ይኸይድ ኣሎ። ካብቲ ንሕና ንምቅጣሙ እንገብሮ ንላዕሊ ድማ ይምዕብል ኣሎ። ሕጂ ስጉምቲ እንተዘይወሲድና ብዝባእሰ መጠን ክላባዕ እዩ ክትብል ተዛሪባ። ሊዮንስ ምስ ቢቢሲ ኣብ ዝነበራ ጻንሒት ብገበኛታት ዝምዝመዙ ዘለዉ ብብዝሒ ዘለዎም ብሪጣንያውያን ኣወዳትን ኣዋልድን እዮም ክትብል እውን ገሊጻ። ቀዳማይ ሚኒስትር እስራኤል መጠንቀቕታ ኣውፅኡ። ቻይና ኣብ ዝቐጻሊ ግጭት ንፋብሪካታት ኢራን ሚሳይላት መስርሒ ዝኾኑ ባእታታት ተቐርብ ከም ዘላ ብምባል ድማ ይኸስስ። ናታንያሁ ኣብ እዋን ቃለ መሕትት ምስ ሲቢኤስ ከም ዝኽብል ይገልጽ። ቻይና ንኢራን ብፍሉይ ኣካላይ ምፍራይ ሚሳይላት ዝተወሰደ ደገፍ ሂበያ፣ ካብ ዝለዓሊ ግን ክብል ኣይክእልን ክብል ገሊጹ። ቻይና ቀጥታዊ ወታደራዊ ተሳትፎ ከም ዘይብላ እኳ እንተገለጸት ምስ ኢራን ግን ንግዳዊ ርክብ ትገብር ምዃና ትገልጽ። ፕሬዚደንት ብሉ ሃውስ ደቡብ ኮርያ ነቲ ኣብ ልዕሊ መርከብ ጽዕነት HMM ናሙ ዝተፈጸመ መጥቃዕቲ ምላሽ ክትብ መደብ ከም ዘለዋ ሎሚ ሰኒ ኣብ ዝሃቦ መግለጺ ገሊጹ። ሳኦል ኣብዚ እዋን እዚ ኢራን ኣብቲ ፍጻመ እንታይ ዓይነት ተራ ከም ዝነበራ እንተሃልዩ እውን ከም ዘይትፈልጥ ገሊጹ። ብሉ ሃውስ ነቲ ኣብ መጻወ ሄርሙዝ ብኮርያዊ መርከብ እትመሓደር መርከብ ዝተፈጸመ መጥቃዕቲ ብትሪ ኮኒኑ ኣብ ልዕሊ ንግዳዊ መራኸብ ዝፍጸም መጥቃዕቲ ምኹኑይ ክኸውን ኣይክእልን ኢሉ። ሳኦል ኣብቲ መጥቃዕቲ ዝተሳተፉ ዝነፍሩ ነገራት ፍርስራስ ከም ዘረጋገፀን ብኽእላታት ብዝተገብረ ስራሕ ፎረንሲክን መሰረት ኣብ መደብደብታ ክትበፅሕ ከም እትኽእል ብሉ ሃውስ ሓቢሩሎ። ሚኒስትር ጥዕና እስፓኛ ነቲ ሰዓት ዝረአን ብርቱዕ ዝኾነ ዓሌት ቫይረስ ኣንደስ ንኸይላባዕ ዝግበር ዘሎ ዝተሓላለኸ ስጉምቲ ዘይሕለል ክብል ገሊጽዎ ኣሎ። ኣብቲ ብጥንቃቐ ተሓሳሲቡሉ ድሕነት ንምውሓዝ ዝግበር ዘሎ ስርሒት 23 ሃገራት ዝሳተፍኦ ዘለዋ ኮይነን ነቲ ሰበስልጣን ደሴታት ካናሪ ዝሓደሮም ስግኣት መልሲ ንምሃብ ዝዓለመ እዩ። ሚኒስትር ጥዕና ሞርጋ ጋርሲያ በቀዳም ኣብ ዝሃበቶ መግለጺ እቲ ቫይረስ ናብ ህዝቢ ናይ ምልጋብ ተኽእልኦ ትሑት እዩ ክትብል ደጊማ ኣረጋጊጻላ። ኣብቲ ኣብ ደቡባዊ ተነሪፍ ዝርከብ ኢንዱስትርያላዊ ወደብ ሰፊሕ ምድላዋት ተገይሩሎ። ወታደራውን ፖሊስ እስፓኛን ኣህዱታት ህፁፅ ረድኤትን ዓበይቲ ዳሳት ተኺሎም ይጽበዩ ኣለዉ። እታ መርከብ ብሰንበት ንግሆ ሰዓት 7 ናይ ዝተዳለወላ ቦታ ምስ ኣተወት ኣህዱታት ሕክምና ናብታ መርከብ ብምድያብ ንኩሉ ተሳፈሪ መርመራ ኣካይዶም። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ትገብሩ ብኽብሪ ዕድም ሰሰና እዩ።